ኣብ ህይወት እንታይ ያጋጥመካ ዘይኮነ ንዘጋጥመካ ዘሎ ነገር እንታይ ዓይነት ግብረ መልሲ ትህቦ ኣለኻ ይተወሳኒ ጉዳይ ኣብዚ ሕጂ ሰዓት ብዙሕ ሰብ ኣሚንካ ደቀረብካዮ ክድግፈኒ እዩ ዝበልካዮ ሰብ ሕቁ ሂብካ ምናልባት እውን ናብ ስደት ክትከይድ ከለኻ ዝሓሸ ህይወት ዝሓሸ ናብራ ክፈጥር ኢልካ ከይድካ ነርካ ምናልባት ግን ከምቲ ዝተፀበኻዮ ዘይክኸውን ይኽእል እዩ ምናልባት እውን ዝኾነ ሽግር ክትፈትሕ ከለኻ ካልእ መሊሱ ካልእ ሽግር ክድረበካ ዝኾነ ነገር ኣስተኻኺለ እንዳበልካ ዝኾነ ነገር ድማ ይበላሽወካ ኣብዛ ሰዓት እዚኣ ግን እዞም ነገራት እዚኦም ንምንታይ የጋጥሙኻ ዘይኮነ ኣብዛ ሰዓት እዚኣ ነዞም ነገራት እዚኦም እንታይ ዓይነት መልሲ ትህቦም እዩ ሰላም ክቡራት ተኸታተልቲ አይዲያ ላይፍ ሎሚ ድማ ኣብ ህይወትና ንዘጋጥሙና ነገራት ከመይ ጌርና እቲ ዝግባእ ግብረ መልሲ ንህበሎም ብዝግባእ ክንሪና ሙሉእ ቪድዮ ተኸታተሉ ሳብስክራይብ ምግባር ላይክ ሼር ምግባር ድማ ኣይትረስዑ ኣብ ህይወትና ዘጋጥሙና ዘለዉ ሕማቃት ነገራት ምናልባት ኣድኪሞምናን ካብ ዓቕምናን ላዕለን ኮይኖም ክኾኑ ይኽእሉ እዮም ግን ይርድአኒ እዩ ኣብዚ ሕጂ ሰዓት ብዙሕ ንዓና ደሳቂና ብዙሕ ንዓና ዝኸብዱና ወይ ድኾነ ነገር ክንገብር ከልና ድኾነ ነገር ይበላሸወና ይርድአኒ እዩ ብዙሕ ነገራት ክህሉ ይኽእሉ እዮም ኣብዛ ሰዓት እዚኣ ግን ሓንቲ ክንገብራ ዘለና ነገር ኣላ ኣብ ህይወት እንታይ ነገራት ኣጋጥሙና ዘይኮነ ነዞም ነገራት እዚኦም እንታይ ዓይነት መልሲ ንህቦም እዩ ኣብዚ ግብረ መልሲ እዚ ተዘይተጋጊና ነዞም ዝመፁና ዘለዉ ነገራት ብዝግባእ ኣስተኻኺልና ንህይወት ክንጓዓዛ ንኽእል ኢና ይርድአኒ እዩ ብዙሕ ሽግር ኣጋጢምና ክኾን ንኽእል እዩ ምናልባት እውን ዝኾነ ነገር ኣብ ጫፍ በፂሑ ምናልባት እውን ፈሺልና ክኾን ንኽእል እዩ ወይ ዝኸይድንያ ዘለና ዓዲ ዝሕጂ በፂሕንያ ዘለና ዓዲ ተስፋ ጌርናሉ ዝሓሸ ናብራ ክምስርተሉ እየ ኣቦይ ኣደይ ዝተፈላለዩ ቤተሰበይ ንደቀይ ንሓዳረይ ከስተኻኽለሉ ኢልና እውን ምናልባት ወፂና ተስፋ ጌርናሉ ግን ከምቲ ዝተፀበናያን ከምቲ ዝደለናያን ዘይክኾነልና ይኽእል እዩ ኣብዛ ሰዓት እዚኣ ግን ነዞም ነገራት እዚኦም እንታይ ዓይነት መልሲ ንህቦም ዳኣ እምበር ንምንታይ እዞም ነገራት እዚኦም መጋጥሙና ኣለዉ እንታይ መዓት ወደይ ኣነ ኮ ይኮነለይኒ እንዳበልና ምስ ዕድልና እንዳተሓሓዝና ዕድል የብለይን ኮ በቐደሙ እንዳበልና ክንጭነቕን ሕማቕ ዝኾነ ግብረ መልስን ክንህብ የብልናል ኣብዛ ሰዓት እዚኣ ክንገብራ ዘለና ሓንቲ ነገር ተዳ ሃልያ ብዝግባእ ነዞም ነገራት እዚኦም ግብረ መልሲ ክንህበሎም ክንክል ኣለና ሓደ ታሪክ ክነግረኩም ሓደ ኣዝዩ ብጣዕሚ ድኻ ዝኾነ ሓረስታይ ነይሩ እዛ ሓረስታይ እዚ ሓንቲ ዝውንና ፈረስ ነይራቶ እዛ ፈረስ እዚኣ ሓደ መዓልቲ ትጠፍእ እሞ ኣብዚኣ እንታይ ትበሃልን ኩሎም ቶም ኣብ ከባቢ ዝነበሩ ሰባት መፂኦም ድማ ዋይ ሕማቕ ረኺብካ እንታይ መዓት ወደይ ኣጆኻ ረሓን ፈረስካ ካ ጠፊኣ ሕጂ ስብልዎም እዎ ጠፊኣ ኣላ ግን ኣይፈለጥኩን ሕማቕ ይኹን ንፅቡቕ ዝፈልጦ ነገር የብለይን ኢልዎም ከመይ ኢሉ ዝረኣሙ ንፅቡቕ ክኾን ፈረስካ ጠፊኣ ከመይ ኢሉ ፅቡቕ ክኾን እንድዕ በቃ ጠፊኣ ኣላ ግን ንሕማቕ ይኹን ንፅቡቕ ዝፈልጦ ነገር የብለይን ኢሉ መሊስሎም ድሓር ድኾነ ሰዓት ፅንሕ ኢላ እታ ፈረስ ክልተ ሰለስተ ልክዕ ከምኣ ፈረስ ኣኸቲላ ናብቲ ገዙ መፅያ ናብቲ ገዙ ምስ መፀት እቶም ሰባት መፅኦም ዋው ብጣዕሚ እንኳዕ ደስ በለካ ፈረስካ ኮ ካልኦት ፈረስ ሒዛትልካ መፅያ ብጣዕሚ ዘደንቕ እዩ እንኳ ሓጎሰካ ይብልዎ ሰብኣይ ከዓ ትርግጊ ኢሉ ወሓቅኹም ኢኹም ዘለኹም እዛ ፈረስ እዚኣ ክልተ ሰለስተ ፈረስ ሒዛትለይ መፅያ ኣላ ግን ንፅቡቕ ይኹን ንሕማቕ ኣይፈለጥኩን ብሎ እዚ ረኣሞ ከመይ ኢሉ ንሕማቕ ንኹን ንፅቡቕ እምበር ክልተ ፈረስ ኩያ ሒዛትልካ መፅያ ደላ ከመይ ኢልካ ከምኡ ትብል ኢሎሞ ኣይፈለጥኩን ዘለኹም ፅያትለይ ኣላ ግን ንሕማቕ ይኹን ንፅቡቕ ኣይፈለጥኩን ብሎም ድሓር እታ ፈረስ ተን ሒዛተን ድመፀት ክልተ ፈረስ ከለማምድዎን ስለ ዘለዉ ነተን ክልተ ፈረስ ወዱ ሒዝዎን ንኸለማምደን ንኽጋልበለን ሒዝዎን ናብቲ ሜዳ ይኸይድ ኣጋጣሚ ናብቲ ሜዳ ምስ ከደ ዘይተለማመዳ ካብ በረኻ ድመፃ ፈረስ ስለ ዝነበራ ንወዱ ይረግሐ እሞ እቲ ቆልዓ ኸኣኒ እግሩ ይስበር ኣብ መጨረሻ መፂኦም ቶም ህዝቢ ከዓ መፂኦም ቶም ናይቲ ዓዲ ሰባት መፂኦም ከኣኒ እምባ እንታይ መዓት ወደይ ዘን ፈረስኮ ተደይ መፃ ማሓሸካ ነይሩ ምክንያቱ ትርእና ኣለኻ በቃ ንወድኻ እግሩ ኮሲርኖ ኢሎሞ በቃ እንታይ ሞ ክገብር ንፅቡቕ ይኹን ንሕማቕ ይኹን ዝፈልጦ ነገር የብለይን ግን እዘን ፈረስ እዚአን መፂና ኣለዋ ወደይካ እግሩ ተሲርሎ ንሕማቕ ይኹን ንፅቡቕ ግን ኣይፈለጥኩን ኢልዎን ከመይ ኢሉ ፅቡቕ ድኾን ዝረኣሞ ብጣዕሚ ሕማቕካ እምበር ወድኻ ኮ ትርኢ ኣለኻ ብዓራት ኮ ኮፍ ኢሉ ደሎ እግሩ ከንሲርኖ ኢሎም ብጣዕሚ ሓሪቖም ነግርዎም ምንም ድገብሮ ነገር የብለይን ግን ሕማቕ ይኹን ንፅቡቕ ሕጂ እውን ዝፈልጦ የብለይን ኢሉ ከዓ ይምልስ ኣሎ ድሓር ኣጋጣሚ ኮይኑ እታ ዝነብርዋ ዝነበሩ ዓዲ ብብዙሓት ፀላእቲ ትውረር እሞ እቲ ፀላእቲ ከዓኒ ንኩሉ ኣብቲ ከባቢ ዝነበረ መንእሰይ ንኩሉ ኣብቲ ከባቢ ዝነበረ ሰብ ናብ ውትድርና ንኽኣቱ ንኽኸትት ንኩሉ ሰብ ብግዴታ ንኽኸትት ትገብሮ ነይሮም ኣጋጣሚ ኮይኑ ግን ናብቲ ሰብኣይቲ ክመፅእ ከለዉ ወዱ እግሩ ተሰይሩ ስለ ዝነበረ በታ ፈረስ ምክንያት ተሰይሩ ስለ ዝነበረ እግሩ ክወስድዎ ይከኣሉን ገዲፎሞ ኸይዶም ድሓርቶም ዓዲ ከዓ ተኣኪቦም መፅኦም ዋው ዘን ፈረስ እዚአን ወድኻ ራ ሓቂኻ ኢኻ እንኳዕ ንፅቡቕ ኮይንልካ እንኳዕ እግሩ ተሰበረ ማለት እግሩ ተደይስበር ነይሩ ልክዕ ከም ደቅና እውን ሕጂ መኸተተ ነይሩ መኸደ ነይሩ ኢሎም ከዓ ይትምልስሉ ሰብኣይ እዚ ፅቡቕ ኣለኹም
ሕጂውን ወደይ እግሩ ምስባሩ ንሕማቕ ድዩ ንፅቡቕ ድፈልጦ የብለይን ፈጣሪ ግን ንፅቡቕ ገይርዎ ኣሎ ኢሉ ከዓ ተረጋጊ ይመሊስሎም ርኢኹም ኣሕዋት ኣብ ህይወት ሓንቲ ክንገብራን ክንጥንቀቐላን ዘለና ነገር ተደኣ ሃልያ ዘጋጥሙና ነገራት ዘይኮኑ ወሰንቲ ነቶም ዘጋጥሙና ዘለዉ ነገራት እንታይ ዓይነት መልሲ ንህቦም እዩ ህይወት ድማ ዝተፈላለየ ሕማቕ ነገራት ከተምፀልናን ትዘለናያ ኩነታት ትዘለናያ ቦታ ኻን ዝተፈላለየ ሕማቕ ነገራት ከምፀልና ይኽእል እዩ ኣብዛ ኩነታት እዚኣ ግን እንታይ ዓይነት ነገራት ኣጋጥመና ኣሎ ብኡ ዓሕ እንዳበልና ብኡ እዋይ እንዳበልና ኣነ እኮ ዕድለኛ ኣይኮንኩን እንዳበልና ደይኮንና ክንከይድ ደለና ልክዕ ካብዛ ሓረስታይ ዝተማሂርና ኣብቲ ደለኹ ቦታ ዝተጋገኹ ነገር እንታይ እዩ እዚ ደለኹ ኩነታት እንታይ ዓይነት ሕማቕ ነገራት ኣምፂለይ ደሎ ኢልና ክንምርምሮን ፈጣሪ ከዓ ካብዚ ነገር እንታይ ክምህረኒ ስለ ዝደልየን ኢልና ክንጥቃቐሎ ክንክእል ኣለና ድኾነ ነገር ተማሂርና ካፍቲ ኣጋጢምና ዘሎ ነገር ድኾነ ነገር ተማሂርና ክንወፅእ ደኣ እምበር በቲ ኣጋጢምና ዘሎ ነገር ዓሕ እንዳበልና ንህይወትና ብኡ ክንግድባ ኣብቲ ዘለናያ ክንመውት ፈጣሪ እውን ኣይፈቅድን እዩ ካብቲ ንደልዮን ላዕሊ ካብቲ ደለናያ ንላዕልን እቲ ንምንዮን ክንረክብ ስለ ዝደልየና ኢኻኒ ዝተፈላለየ ሽግራት ኣብ ህይወትና ፈጣሪ ደምፀልና ኣሎ ካብዞም ሽግራት እዚኦም ግን እንታይ ነገር ተማሂረ ክወፅእ ኣለኒ ኢልና ደኣ ክንሓስብ ክንክእል ኣለና እምበር ምስቲ ኩነታት እንተ ደኣ ተጋጪና ኣሕ እጓይ ንብል ተደኣ ኮይና ሕማቕ ይኹን ፅቡቕ ይኹን እቲ ነገር ተኸይፈለጥናዮ ብሕማቕ ደምዲምና ዕድል የብለይን ትርጉም የብለይን እንዳበልና ህይወትና ናብ ሕማቕ ነገራት ክንመርሓ ንኽእል ኢና ምናልባት ጨኒቕና ምናልባት ዓቕልና ፀቢብና ምናልባት ምርር ኢልና ክኸውን ንኽእል እዩ ግን ንኽመረና ዝገብር ዘሎ ጉዳይ መጀመርያ ንፈትሾ ምናልባት እዚ መረረ እዚ እዚ ጭንቀት እዚ እዚ ሕጂ ድመፅእ ደሎ ንህይወትና ፈታኒ ዝኾነ ነገር ድኾነ ነገር ክምህረና ይኽእል እዩ ትምህርቲ ወሲድና ክንከይድ ተደኣ ኽኢልና ከዓ ካብዚ ሕጂ ዘለናያ ደረጃ ዝሓሸ ደረጃ ፈጣሪ ከም ዘምፀልና ክንርስዕ ይብልናል ስለዚ ኣብዚ ሕጂ ሰዓት ምናልባት ሰባት ጠሊሞምና ክድግፉናዮም ዝበልናዮም ሰባት ሕቆኦም ሂቦምና ምናልባት እውን እቲ ኣሚንና ክኾነለዩ መጻእየይ ከመሓይሸለይ ዝበልናዮ ዓዲ ምናልባት ከምዚ ዝተፀበናያ ዘይክፀንሐና ምናልባት እውን ኣብ ከባቢና ዘለዉ ሰባት ከምዞም ነዛ ሓረስታይ ዝገበርዎ ምናልባት ዘይክድግፉናን እቲ ደጋጥመና ደሎ ሕማቕ ምዃኑ ክነግሩና ይኽእሉ እዮም ንሕና ግን ተረጋጊእና ግብረ መልስና ከነስተኻኽል እንተ ደኣ ክኢልና ፈጣሪ ኩሉ ነገር ብዕላማን ኩሉ ነገር ብምኽንያት ናባና ከም ዘምፅኦ ክንርዳእ ክንክእል ኣለና ስለዚ ምናልባት ኣብ ሕማቕ ኩነታት ዘለኻ ሓፍተይ ኣብ ሕማቕ ኩነታት ዘለኻ ሓወይ እቲ ኩነታት እቲ ካብ ኣጋጠመ ንገብሮ ነገር የለን ኣጋጢሙሎ ግን ናብ ኣሕ ናብ እዋይ ኣነ እኮ ዕድለኛ ኣይኮንኩን ናብ ካልእ ሕማቕ ነገራት ዘይኮነ ክንከይድ ደለና ናይ ኣእምሮና ቅኒት ኣስተኻኺልና ፈጣሪ እዚ ነገር ዝደምፆ ንሕማቕ ድዩ ንፅቡቕ ኣይፈልጥን እሞ ንፅቡቕ ይግበረለ ኢልና ሓሳብና ይክነስተኻኽል ደለና ሓሳብና ድማ ስምዒትና ይድቆፃፀር ስምዒትና ተግባራትና ድማ ውፅኢታትና እዮም ድቆፃፀሩ ስለዚ ኣብዚ ሕጂ ሰዓት ዘጋጥመና ዘሎ ውፅኢት ክንቅይሮ እንተ ደኣ ኮይና ብሓሳብ ብስምዒት ብተግባር ደረጃ ንህቦ ግብረ መልሲ ነቲ ውፅኢት ድወልዶሞ ነቲ ውፅኢት እቲ ክንቅየር ተደኣ ኮይና ሓሳብናን ስምዒትናን ተግባራትናን ክንቅይሮም ክንክእል ኣለና ዝበፅሐና ዘሎ ነገራት ዘጋጥመና ዘሎ ነገራት ክንቅይሮ ወላ እኳ እንተዘይከኣልና እቲ ነገር እቲ ግን ብኸመይ ኣብ ህይወትና ተፅዕኖ ክፈጥርን ብኸመይ ከዝሓሸ ህይወት ክንነብር ከም ንኽእልን ባዕልና ብሓሳብና ከነስተኻኽሎ ንኽእል ኢና ተመስገን ብምባል አልሐምዱሊላህ ብምባል ናብ ገዛ ርእስና ተመሊስና ገዛ ርእስና ብምፍታሽ ሓሳብና ስምዒትና ተግባራትና ከነስተኻኽል እንተ ደኣ ኽኢልና ውፅኢት ጭራይ ምኽታሉ ዘይተርፍ እዩ ምቕያሩ እውን ዘይተርፍ እዩ ከምዚ ኢሉ ዝነብር ወላ ሓንቲ ነገር የለን እቲ ወሳኒ ንስኻ እምበር እቲ ውፅኢት ኣይኮነን ስለዚ እቲ ውፅኢት ዘምፅእ ንስኻ ክሳብ ዝኾንካ ንገዛ ርእስኻ ኣሕ እንታይ መዓት እዩ ወደይ ኣነ እኮ ይኮነለይኒ እዩ ስቒለውከ እንዳበልካ ንገዛ ርእስኻ እንዳሕሰርካ ንገዛ ርእስኻ ክትጎድኣ የብልካን ውፅኢት ምምፅእ ዘይተርፍ እዩ ካብቲ ውፅኢት ንላዕሊ ግን ኣነ ኣገዳስሞ ናብ ገዛ ርእሰይ ተመሊሰ እቲ ኣነ ክገብሮ ዘለኒ ነገራት ብሓሳብ ብስምዒት ብተግባር እንተ ደኣ ኣስተኻኺለ ውፅኢተይ ምስትኽኻሉ ዘይተርፈ እዩ ኣሕዋተይ ኣብ ህይወት እንታይ የጋጥመና ዘይኮነ ንህይወት እንታይ ዓይነት ግብረ መልሲ ንህባ እዩ እዛ ሓሳብ እዚ እንተ ደኣ ፈቲኹሞ ናብ ኩሉ ንኽባፃሕ ሼር ብምግባር ከተተሓባበሩናን ንኩሉ ሰብ ከዓኒ እዚ መልእኽቲ ክበፅሖ ሼር ላይክ ሳብስክራይብ ምግባር ኣይትሕመቑ ኣብ ዝቕፅል ቪድዮ ክሳብ ዘራኽበና ብነጋጥመና ዘሎ ነገራት ኣሕ እንዳበልና ደይኮነ ነቶም ዘጋጥሙና ዘለዉ ነገራት ንህቦ ግብረ መልሲ ኣስተኻኺልና ንራኸብ ኣብ ዘለኹሞ ሰላም ኩኑለይ ሰላምኩም ይብዛሕ